ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ከመይ ትቕንዩ? ከም ወትሩ ሎሚ እውን ንኹልና ብሓባር ተዕብየናን ተንቅሓናን ዝበልኩ ኣርእስቲ ሒዘ ቀሪበ ዘለኹ። ናይ ሎሚ ኣርእስቲ ቅድሚ ምጅማርና ሓንቲ ንእሽተይ ነገር ከርእየኩም ካብ ሓንቲ ክኢላ ዝተዓዘብኳ እያ። ንሳ ድማ እዚኣ ማይ ራእይዋ። እዚኣ ማይ እዚኣ ኖርማሊ ሓንሳብ ተሸኪመያ ከምዚ እንተገይረያ ኣይተድክመንን እያ። ነዚኣ ማይ እዚኣ ክብደታ ብዘየገድስ ንእሽተይ ክትከውን ትኽእል ዓባይ፣ ከምዚኣ ገይረያ፣ ከምዚኣ ሒዘያ ዘለኹ ንምሉእ መዓልቲ እንድሕር ውዒለ ወይ 2 ሰዓት ተገይረ እንታይ ክስምዓኒ እዩ? ብርግጽ እንታይ ከም ዝስምዓኒ ፈትንዋ። ከምዚኣ ጌርካ ክልተ መዓልቲ ተጌርካ፣ ከማ ጌርካ ሰለስተ መዓልቲ ክትገብር ተኽኢልካ እንታይ ዓይነት ሳዕቤን ኣብ ነፍስኻ ክወርድ ከም ዝኽእል ዘረባ የድልዮን እዩ። ካብ ዘረባይ ዘይኮነስ ፈትንዋ መታን ክትርእይዎ። እንታይ ማለት እዩ እዚ? ኩልና ኣብ ህይወትና ብዝተፈላለየ መንገዲ ዝመጸ ጾር ኣለና ወይ ሰኸም ኣለና። ኣስተውዒልናሉ ዲና ኣየስተውዓልናሉን? እዚ ሰኸማት እዚ ንዓና ዘርብሓና ኣይኮነን፣ ንዓና ዝጠቕመና ጾር ኣይኮነን። እዛ ማይ እዚኣ ማይ ኣገዳሲ እዩ፣ ጠቓሚ እዩ። ግን ከምዚ ገይረያ ዘውዕል ምኽንያት የብለይን። ኣብዚኣ ጠረጴዛ ኣውሪደ ኣብታ ተድልየና ኣልዒለ ክሰትያ ይኽእል ዶ? የስ። ሓደ ሓደ ግዜ ግን ኣብ ህይወትና ዘለና ጾር ሓንሳብ እውን ከነውርዶ ኣይንደልን ኢና። ኩሉ ግዜ ተሸኪምናዮ ንኸይድ። እዚ ጾር እዚ ዝተፈላለየ መልክዕ ኣለዎ። እንታይ ምዃኑ እቲ መልክዓት ናቱ ሎሚ ክንርእዮ ኢና። ሓሙሽተ ዝተፈላለዩ መልክዓት ዘለዎ ጾር ኣብ ነፍስና ክንርኢ ኢና። ካብ ዝተፈላለዩ ነገራት ዝመጽእ ድማ እዩ። ስለዚ ብጣዕሚ ምስትውዓል የድልዮ። እዚ ከይኮነ ይተርፍን ኣብ ህይወትና ብዙሕ ጸቕጥን ጸገማትን ዝፈጥረልና ዘሎ። ስለዚ እቲ ጾራት ካበይ ከም ዝመጽእ ብኸመይ ከ ከነወግዶ ከም ንኽእል ከርእየኩም ክፍትን እየ እሞ ከየናዋሕኩ ኣብ ነፍስና ዘሎ ጾር ነራግፈሉ መንገዲ ንምንዳይ ኢለ ዘቐረብኳያ ኢሞሽናል ባገጅ እዩ ዝበሃል እዚ። ስለዚ እንታይ ምዃኖም በብሓደ ክንሪኦም ናብኡ ገጽና ንኺድ። ተቐዳመይቲ ጾር መብዛሕትና ኩልና ይብልኒ ግን ብዙሓት ሰባት ኣብ ሕብረተሰብና ተሰኪምናዮ ንኸይድ እንተሎ ዲስፋንክሽናል ፋሚሊ ይብልዎ። ናይ ስድራ ቤት፣ ናይ ቤተሰብ፣ ናይ ኣሕዋት፣ ናይ ኣሓት፣ ናይ እንዳ ሰብኣይኪ፣ እንዳ ሰበይትኻ ገለመለ ዝተፈላለየ ብዙሕ ዘየሐጉሰና፣ ብፍላይ ድማ ኣብ ኣተዓባብያና ካብ ኣዴና፣ ካብ ኣቦና፣ ካብ ኣሕዋትና፣ ካብ ቤተሰብና ብዙሕ ዓይነት ወጽዓ ይወርደና ነይሩ። ሕጂ ነቲ ቁስልና ነቲ በሰላና ንምሕካኽ ኣይኮነን እዚ ዕላማ እዚ። እዚ ነገር እዚ ግን ኣብ ህይወትና ብዙሕ ጽልዋ እዩ ዘለዎ፣ ኣይነስተውዕለሉን ኢና። ኣበይ ይንጸባረቕ ተኢልና፣ ሕማቕ ዘጋጥሞ ዝነበረ ሰብ ንኣብነት ብስድርኡ ሕማቕ ትሪትመንት ኣድዩ፣ ከም ኣብነት ኣዴና ጽቡቕ ጌራ ጽቡቕ ፍቕሪ ተዘይመጢባትልና ወይ ጽቡቕ ነገር ተዘይሂባትልና፣ እታ ጓል ንኣብነት ኣብ ደቃ ተሕልፎ፣ እዚ ኣብ ደቃ ተርእዮ። ብዙሕ ግዜ ድማ እዩ ዝድወለኒ፣ ተደዊሉ ከምኡ ዓይነት ምኽሪ ዝሓቱኒ ኣለዉ። ከምኡ ድማ እቲ ወዲ እኹል ፍቕሪ እንተዘይነይሩ ኣብ ህይወቱ ናብ ካልኦት እኹል ፍቕሪ ከሕልፍ ኣይክእልን እዩ። ምኽንያቱ ፍቕርስ ምስ ረኣኻዮ ምስ ኣስተማቐርካዮ ዝመጽእ ነገር እዩ። እዚ ማለት ፍቕሪ ዘይተዋህቦ ወዲ ወይ ፍቕሪ ዘይነበሮ ወይ ፍቕሪ ዘይነበራ ጓል ፈቃራይ ትኸውን እያ ይብል የለኹን። ብዙሕ ግዜ ዝረአ ባህሪ እየ ዝብል ዘለኹ። ስለዚ እዚ ኣብ በሰላ ኣብ ነፍስና ዘሎ ዘይነስተውዕለሉ ኣብቲ መዓልታዊ ህይወትና ነንጸባርቖ ነገራት ግን ኣሎ። ስለዚ ንምስትውዓል እያ እዛ ናይ ሎሚ ቪድዮ ቀንዲ ዕላማ። So a lot of us walk around life carrying a deep emotional wounds from our traumatic childhood. ስለዚ ካብቲ ንእስነትና፣ ካብቲ ቁልዕነትና፣ ካብቲ ኣተዓባብያና ብዙሕ በሰላታትን ጸገማትን ተሸኪምና ኢና ንኸይድ። ገሌና እዚ ጾር ከም ዘለና ንፈልጥ፣ ገሌና ግን ከም ዘለና እውን ኣይንፈልጥን ኢና። ግን እቲ ጾር ከመይ ኢሉ ኣብቲ መዓልታዊ ንጥፈታትና ምስ ሰባት ዘለና ርክብ ይንጸባረቕ ከየስተውዓልናሉ። እዚ ድማ ንከነስተውዕለሉ ድሕሪት ተመሊስና ኩሉ ነገር ኣናላይዝ ክንገብሮ ክንመምዮ እሞ ክንፈትሖ እዩ እቲ ኣገዳሲ። So coming from a dysfunctional or abusive home, you might be dealing with psychological issues that can lead to codependency. ስለዚ እቲ ካብዚ ዓይነት ስድራ ቤታዊ ጸገማት ዝመጸ ኣደራዕ ኣብ ነፍስና ናይ ሳይኮሎጂ ወይ ከዓ ናይ ስነ ኣእምሮ ጸገም ኣለዎ ኣብ ርእስና፣ ክንፈልጦ ንኽእል፣ ከነስተውዕለሉ ንኽእል፣ ከይነስተውዕለሉ ድማ ንኽእል። እዚ ድማ እንታይ ይፈጥር? ኮዲፐንደንሲ፣ ኩሉ ግዜ ጽግዕተኝነት፣ ጽግዕተኛ ናይ ምዃን ባህሪ ከርኢ ይኽእል። ከምኡ እውን ኢንሴኪሪቲ፣ ዘይምትእምማን። ብዙሕ ሰብ ኣንቲ ክፉእ፣ ኣታ ክፉእ፣ ኣታ ደንቆሮ፣ ኣታ ሕማቕ እናበሉ እንድሕር ዕብዮምና ኣብ ከባቢና፣ ስድራ ቤትና ጥረ ዘይኮኑስ መሓዙትና፣ መተዓቢትና እውን ከምኡ ዓይነት ቃላት ዘዘውትሩ እንተነይሮም፣ ሎሚ ዘይምትእምማን ይስምዓና። ምኽንያቱ እቲ ሽዑ ዝተባሃልናዮ፣ እቲ ሽዑ ዝተጸረፍናዮ፣ እቲ ሽዑ ዝተዋረድናዮ ኣብ ኣካላትና ይመላለስ። እናተመላለሰ ድማ ርእሰ ምትእምማንና የጉድሎ፣ ኣነስ ከምኡ ከይከውን ዝብል ፍርሂ ይስምዓና። ትራስት ኢሹስ፣ ናይ እምነት፣ እምነትካ ዝሃብካዮ ሰብ ጠሊሞምካ ክትኣምን ከም ዘይትኽእል ይገብሩኻ። ተደጋጋሚ ምስ ሰባት እምነት የሸግረካ። ከምኡ እውን emotional unavailability፣ ከምኡ ድማ ንሓደ ወዲ ንሓንቲ ጓል ኣፍቂሩ ወይ ጓል ንወዲ ኣፍቂራ ብዘይተጸበየቶ መንገዲ ምስ ተጠልመት ካልኣይ ግዜ ኣብ ፍቕሪ ንክትኣቱ ትፈርህ፣ ኣብ ፍቕሪ ንክኣቱ ይፈርህ። ኩሉ ግዜ ጎቦ ልቡ ይኸይድ ማለት እዩ። ልቡ ከፊቱ ኣብ ፍቕሪ ኣይኣቱን እዩ፣ ልባ ከፊታ ኣይትኣቱን እያ። እዚ እውን ካብኡ ዝብገስ እዩ። ምስትውዓል ግን የድልዮ እዩ። Commitment issues፣ ከምኡ ድማ ሓደ ሰብ ኣብ ሓደ ህይወት ኣትዩ ምስ ተወፅአ ካልኣይ ግዜ ሓደ ሓዳር ይኹን ካልእ ቀዋሚ ፍቕራዊ ህይወት ክጅምር ወይ ክገብር ወይ ክትገብር ይሽገሩ ማለት እዩ። እዚ እውን ሓደ በሰላ ናቱ ክኸውን ይኽእል ማለት እዩ። እንታይ ከ ክንገብር ንኽእል? ነዚ ከምዚ ዓይነት ዓቢ ጾር ናይ ካብ ንእስነትና ድዩ ካብ ኣተዓባብያና ድዩ ካብ ሕሉፍና ተሰኪምናዮ ንኸይድ ዘለና ጾር ንምእላይ ቀዳመይቲ ክንገብራ ዘለና፣ there is only one way to heal the wounds of a dysfunctional family። እዚ ካብ ስድራ ቤታዊ ካብ ኣተዓባብያ ዝመፀ ዓቢ በሰላ ኣብ ነብስና ተሰኪምናዮ ዘለና ንምውራድ በቃ ሓንቲ ክንገብራ ንኽእል፣ ክንርስዖ እና we have to let it go። ክንርስዖ ክንሓልፎ ክንክእል ኣለና። ኣብኡ ጅሆ ክንተሓዝ የብልናን። እቲ ቀንዲ ከነስተውዕለሉ ዘለና ኣብኡ ጅሆ ተታሒዝና ከም ዘለና ከይተረዳእና ክኸውን ይኽእል እዩ። ስለዚ እዚ ሕጂ ንርእዮ ዘለና ባህሪ ምስ ነብስና ግልፂ ኮይንና ካበይ እዩ መፂኡ ክንብል ኣለና። ካበይና እዩ መበገሲኡ። ስለዚ ቀስ ኢልና ምስ ነብስና ንመያየጥ እሞ ኣለሊና ከነወግዶ ክንፅዕር ኣለና። So ቀሊል ኣይኮነን፣ ቀሊል ኣይኮነን፣ ግን እንተዘይጌርካዮ ወይ እንተዘየስተውዒልክሉ በሰላ ናቱ ወይ ካብቲ ናቱ ሳዕቤን ኣብ ህይወትና ፀፀኒሑ እናመፀ ኣብ ዕንወት ከውርደልና እዩ። ቁፅሪ 1 ርኢና ኣለና። ሕጂ ቁፅሪ 2 negativity፣ ኣሉታውነት፣ ኩሉ ነገር ብኣሉታዊ ኣጠማምታ ምጥማት። ሕማቕካ ከይመስለና፣ ስለምንታይ ከምኡ ኮይንና ክንርኢ ኢና። Do you always expect the worst in life and in people? ኩሉ ግዜ ካብ ኣተዓባብያና፣ ካብ ኣመፃፅኣና፣ ካብ ታሪክ ህይወትና ተበጊስና ዝኾነ ነገር ወይ ከዓ ዝኾነ ሰብ ብዓይኒ ጥርጥራን ብዓይኒ ዘይእምነትን ኢና ንሪኦ። እዚ ከዓ ኣብ ህይወትና ብዙሕ በሰላታት ስለ ዘጋጠመና ክኸውን ይኽእል። ዝኾነ ነገር ክንኣምን ኣይንኽእልን። እዚ ሕጂ ኣብ ሕብረተሰብና ብተደጋጋሚ ዝረአ እዩ። ንሓደ ሓውኹም ኣምፅእ ኣቢልካ እንካ እዛ 100 ዶላር ክበካ ይበሎ። ገንዘብ እኳ ይቕበል እዩ። ካልእ ግን ዝኾነ ሰናይ ነገር ክትገብረሉ፣ ክምህረካ፣ ከርእየካ፣ ኣብዚ ተኸይድካ ከምዚ ኢልካ ሓደ ፅቡቕ ነገር ተደሊኻዮ እንተነጊርካዮም እንታይ ንብል? ገለ ህልዎ እዚ ሰብ እዚ እኮ ገለ ረብሓ ስለ ዘለዎ እዩ፣ ንዓይ ከጥፍኣኒ ስለ ዝደለየ። ብቅኑዕ ሰብ ከምኡ ክብለካ ከም ዝኽእል እውን ንጠራጠር። እዚ ሕጂ ትርእዮ ኢኻ፣ ብዙሓት ክሕግዙ ዝደልዩ ኣሕዋትና ኣብዚ ስደት ዝሕብሩኒ እዩ። ክንሕግዞም ንደሊ ግን ክሕገዙ ኣይደልዩን እዮም። ብፍላይ እቶም ንኣሽቱ ክሕገዙ ይደልዩን እዮም። ሓደ ፃዕዳ እንድሕር ገይሩ ብዙሕ ኤርትራዊ ይመፅእ። ሓደ ኤርትራዊ ሓዎም ክሕግዝ፣ ሓንቲ ኤርትራዊት ሓፍቲ ክትሕግዝ ተደልያ ግን ኣይንመፅእን። እዚ ስለምንታይ? ኩሉ ግዜ ካብ ሓውና ኣብ ኣሕዋትና ብዙሕ ሕማቕ ስለ ዘጋጠመና፣ ሕጂ እውን ከምኡ ዝድገመና ዘሎ። ብፀዓዱ ሕማቕ ከም ዘጋጠመና ግን ኣይንፈልጥን ኢና። የስ፣ ኣፍሪቃ ሙሉእ እዚ ኩሉ ሽግር ዘላቶ እውን ብፀዓዱ እዩ መፅዩ። Don't forget that። ስለዚ እቲ ሓበሻኻ ጥራይ ኣይኮነን ክብድል ዝኽእል፣ ኣብ ምብዳል ኩሉ እዩ ክብድል ዝኽእል። ስለዚ ነዚ ባህሪ እዚ ስለምንታይ ኢኻ ተዘውትሮ? እንታይ እዩ? ነብስኻ ንምክልኻል። ኩሉ ብዓይኒ ጥርጠራን ብዓይኒ እንታይ ሽሙ እንተጠሚተዮ ሕማቕ ከጋጥመኒ ይክእልኒ ወይ ድማ ዘይተፀበኽዎ ፀገም ከጋጥመኒ ይክእልኒ ዝብል ኣተሓሳስባ እዩ ዘለና። ሮንግ። እዚ ከዓ ጌጋ ኣተሓሳስባ እዩ። ምክንያቱ እዚ ዓይነት ኣሉታዊ ኣተሓሳስባ ኩሉ ግዜ ንዓኻ ጥራይ ዘይኮነ ወይ ንዓኺ ጥራይ ዘይኮነ፣ ነቲ ዘለኪ ከባቢ፣ ንፈተውትኺ፣ ንሓዳርኪ፣ ንፍቕርኺ፣ ንሓዳርካ፣ ንዕሩኽትኻ ዓብዪ ኣሉታዊ ሳዕቤን ኣለዎ ወይ ከዓ ዕንወት ኣለዎ። ልዕሊ ኩሉ ድማ ኣብ ጥዕናኻ ዓብዪ ፀገም ኣለዎ። እዚ ኩሉ ግዜ ነገራት ብኣሉታ ምርኣይ፣ ካብ ኩሉ ነገራት ብኣሉታ ክትጥምት ምንባር፣ ልብኻ ከፊትካ ኣቲኻ ክትጉዳእ ይሕሸካ። ኣነ ከምኡ እየ ዝኣምን። ካብ ምሉእ ህይወትካ ኣብ ጥርጥር ክትነብር፣ ሓደ ሓደ ግዜ ኣብ ሓዳር ኣብ ፍቕሪ ምሉእ ህይወቱ ዝጠራጠር ሰብ ኣሎ። እንታይ ዓይነት ህይወት እዩ እዚ? ኣቲኻ ክትጉዳእ ክትጥለም ይሕሸካ ካብ ምሉእ ህይወትካ ጅሆ። ምክንያቱ ኣሚንካ ትነብሮ እዩ ፅቡቕ ህይወት። ከይብደል ኢልካ እውን ምሉእ ህይወትካ ኣብ ጥርጠራን ኣብ ሽቑረራን ክትነብር ከለኻ ግን ኣይነበርካን። ስለዚ be careful about that. So advice ኣብዚ እንታይ ዘድልየና? Be mindful every time you catch yourself being negative. ኩሉ ግዜ ሓንጎልና ክንዕዘቦ ኣለና። ከይተረዳእና ናብ ኣሉታዊ ኣተሓሳስባ ክኣቱ ከሎ ስቶፕ ክንብሎ ኣለና። ኣስተውዕሉሉ። ርእስኹም ወይ ኣተሓሳስባኹም ኣሉታዊ ኣተሓሳስባ ክሳብ ክንደይ ከም ዘምፅእ ረኣይዎ። ብዛዕባ ሰብ ትዛረቡ ገለ የምፅእ፣ ብዛዕባ ነገራት ኔጋቲቭ። ስለዚ ከምኡ ከጋጥመና ከሎ ኣስተውዒልና ጠጠው ይኣኽለካ፣ የቐንየለይ ኢልካ ክትግምጥሎ ኣለካ። Turn your thoughts around ተኽኢልካ ነቲ ኣሉታዊ ኣተሓሳስባ ካልእ ፖዘቲቭ ኣተሓሳስባ ኣብ ሓንጎልካ ማዕቢልካ ብኡ ክትትክኦ ፈትን። And you will be amazed how often this happens in your mind. ነዚ ድማ ክትግረም ኢኻ ክሳብ ክንደይ ሓንጎልና ኣሉታዊ ኣተሓሳስባ ከም ዘስተማቕር። ቁፅሪ 3 እንታይ ርኢና ኣለና? ናይ ስድራ ቤታዊ ፀገም፣ ኣሉታውነት ፀገም፣ ሳልሳይ ድማ ሕርቃን። ሕርቃን ድማ ብዙሕ ግዜ ኣብ ህይወትና ሓደ ዓብዪ ተሸኪምናዮ ዝኸይድ ዘለና ጾር፣ ዘይጠቕመና ጾር፣ ጎዳኢና ዝኾነ መርዚ ዝኾነ ጾር ማለት እዩ። When we get rejected or hurt by someone in the past, we tend to carry the resentment with us. ሓደ ሰብ ኣብ ህይወትና ጠሊምና ድዩ፣ በዲልና ድዩ፣ ሃሪምና ድዩ፣ ዓሚፁና ድዩ፣ ሕማቕ ነገር ኣብ ህይወትና ገይሩልና ኣሎ። ኣብታ ግዜ እቲያ ናይ ህይወትና ኣዝዩ ኣዕናዊ ነገር ገይሩልና። እቲ ዘሕዝን ግን እቲ ሽዑ ዝተበደልናዮ ጥራይ ኣይኮነን። እቲ ብሰንኪ እዚ ሰብ እዚ ተሰኪምናዮ ንኸይድ ዘለና ዓቢ ጾር፣ ከምዛ ብሮኮ ሒዝካዮ ምሉእ መዓልቲ ትኸይድ ዘለኻ፣ ምሉእ ጾር፣ መዓት ከዓ ከምዚታት ናይ መዓት ሰብ ቂምታ እንተለካ ንኹሉ ተሸኪምካዮ ትኸይድ ኣለኻ። ዋው፣ ክሳብ ክንደይ ከቢድ እዩ እዚ። እቲ ሰብ እኮ ወይ እታ ሰብ ቅድሚ ክንደይ ዓመት እያ በዲላትካ። ከይዳ ንሳቶም ህይወቶም ይነብሩ ኣለዉ። ንስኻ ግን ሽዑ ተበዲልካ ጥራይ ከይኮነ ከይኣክል፣ ንስኺ ግን ናይ ሽዑ በደል ጥራይ ከይኣኽለኪ፣ ምሉእ ህይወትኪ ንኽብድሉኽን ጅሆ ንኽሕዙኽን ብዛዕባኦም ክትሓስብ፣ ንዕኦም ክትዝልፍ፣ ክትጸርፍ፣ ሕነ ክትፈዲ ክትሓስብ፣ ምሉእ ህይወትካ ኣብ ጭንቀት ትነብር ኣለኻ። እዚ ኩሉ ኣብ ህይወትና ዘሎ ጭንቀትን ሕርቃንን ቂምታን ገለመለን ገዛ ክራይ ዘይከፍል ሰብ ማለት እዩ። ኣብ ገዛኻ ኣትዩ ኩሉ ግዜ ዝሃርሰየካ፣ ዝሃርመካ፣ ንስኻ ግን ገዛ ክራይ ትኸፍለሉ፣ ናይ ኣስቤዛ ትኸፍለሉ፣ ኤቭሪቲንግ ትገብረሉ። ከምኣ ጌርኩም ረኣይዎ። ኣብ ሓንጎልካ ኮፍ ኢሉ ንዓኻ መርዚ ጥራይ ዝገብረልካ፣ ንስኻ ግን ኩሉ ዝግብኦ ተማልኣሉ ዓይነት ሰብ። ከምዚ ዓይነት ሰብ ካብ ገዝኡ ኩሉ ሰብ መውፅኦ ነይሩ። ካብ ሓንጎልና ንኸነውፅኦ ግን ኣመና ንሽገር። ምኽንያቱ ኣይነስተውዕለሉን ኢና ዘለና ማለት እዩ። ስለዚ እቲ ቂምታን እቲ በሰልን ነቲ ሰብ ኣይኮንካን ትሃስዮ ዘለኻ፣ ነብስኻ ኢኻ ትሃሲ ዘለኻ። ስለዚ ከተውርዶ ኣለካ፣ ከተዕርፍ ክትክእል ኣለካ። ሓንጎልካ እዚ ኩሉ ጾር ኣብኡ ዘሎ እንተውሪድካዮ እዩ ሓድሽ ነገር ክቕበል ዝኽእል። ብዘይጠቅም ነገር፣ ልክዕ ከምዚ ሓደ ገዛ ወይ መኽዘን ብዝመሽመሸ መሊኡ ዘሎ፣ ብንእሽተይ በታ ኣፍ ደገ ማዕጾ ጥራይ ቦታ ሃሊካ ኣብኡ ክትእትዎ ምፍታን እዩ ሓንጎልና እንተዘየጽሪናዮ። ስለዚ ነቲ ኣብ ውሽጢ ዘሎ ዝመሽመሸ ነገራት ኣምጺና እንዳ ጓሓፍ ኣእቲና ብሓድሽ ነገር ንኽመልኦ ክንፍትን ኣለና። That's why ድማ ሓንጎልና ኣይሕዝን እዩ፣ ትምህርቲ ኣይርድኣናን እዩ ንብል ብዙሕ ግዜ። ከምኡ ብዙሕ እዩ ዝመጸኒ። ምናልባት ዘይርድኣካ ኮይኑ ኣይኮነን። ኣብ ህይወትካ ዝበደሉኻን ዝዓመጹኻን ሰባት ቅድሚ 20 ዓመት፣ ቅድሚ 10 ዓመት ዝገበሩ ብሰዓቱን ዕለቱን ደቂቑን ኩሉ ሒዝካዮ ኣለኻ ወይ ሒዝክዮ ኣለኺ። ልክዕ ንትምህርቲ ከምኡ ዓይነት ኣተኩሮ እንተትህቦ ነይርካ ወይ ንኻልእ ነገር፣ ሓንጎልካ ድማ ንዑ ምሓዞ። ንሓንጎልካ ግን ነዚ ሓዞ፣ ነዚ ግን ኣይትሓዞ ኢልካ ኣዚዝካዮ ስለ ዘለኻ፣ ትእዛዝካ እናፈጸመ ይነብር። ሓንጎልና ኸኣ ኣዝዩ ንፉዕ ተኣዛዚ ስለ ዝኾነ። When we carry anger, we stop us from seeing the joy on any situation. ቂምታን ሕርቃንን ጭንቀትን ኣብ ርእስና ምሓዝ ንነፍስና ካብ ሓጎስ፣ ካብ ዘሐጉሳ ነገራት ምኽልካል እዩ ዝበሃል። The worst of all is we try to take it out on those people we love the most. እቲ ዘሕዝን ድማ እዚ ሕርቃንን እዚ ጭንቀትን ናብ መን ኢና ነውፅኦ? ናብቶም ንፈትዎም ንሓልየሎም ሰባት ናብኦም ንተፍኦ ማለት እዩ። ንዖም ድማ ንብድሎም። ኣድቫይስ፣ ምኽሪ ኣብዚ እንታይ ኣሎ? Anger is actually a useful emotion. It can give us energy to take action. ሕርቃን ብመሰረቱ ሕማቕ ኣይኮነን። እቲ ሕርቃንካ ግን ኣበይ ከተውፅኦ ኣለካ? ኣብቲ ንዓኻ ከዕውተካ ዝኽእል። ንኣብነት ኣብ ህይወትካ ዘይተዓወትካ እንተሃሊኻ እንታይ ይብሉ እቶም ክኢላታት? እቲ ዝዓበየ ሕነ ምፍዳይ ብርቱዕ ዓወት ምዕዋት እዩ። ሰባት ንዒቖምኒ ኢልካ ካብ ትበክን ቂምታን ትሕዘሎም ብዓወት ናትካ ክትክሕሶም ፈትን። ሕማቕ ይብሉኻ እንተነይሮም፣ ስምታይ ሕማቕ ኢሉኒ ኢልካ ካብኡ ትሽቑረር፣ ንፉዕ ክትከውን ጸዓር። ነቲ ሕርቃንካ ኣብቲ ሰብ ዘይኮነ ኣብ ዓወት ናትካ፣ ኣብቲ ንስኻ ክትዕወተሉ ትደሊ ኣብኡ ተጠቀመሉ። ኣብ ዝለዓለ ደረጃ ድማ ከብጽሓካ እዩ። ኣብቲ ዝለዓለ ደረጃ ምስ በጻሕካ ግን ሕነ ፍደ ይብል የለኹን። ኣብኡ ክትበጽሕ ከለኻ ድሮ ክትርስዖ ኢኻ። ምኽንያቱ ሓደ ሰብ ሓደ ግዜ ብቐዳማይ ቪድዮ ዝረኣኽዋ እያ፣ ኣብ ህይወቱ ይዕምጾ ነይሩ። ንእሽቶ ከሎ እቲ ዓቢ ወዲ ይሃስዮ፣ ይሃርሞ፣ ገለ መለ ነይሩ። እቲ ወዲ ሽዑ እንታይ ኢሉ? ንክንደይ ግዜ ይካርመኒ እዚ ወዲ እዚ፣ በቃ ነብሰይ ክከላኸል ኢለ ቦክስ ክመሃር ኣለኒ ኢሉ ምስ ስድርኡ ሓቲትዎም፣ ቦክስ ኣትዩ፣ ብኡ ገይሩ ቀጺሉ፣ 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 ብርቱዕ ቦክሰኛ ኮይኑ፣ ሓያል ኮይኑ። ሓደ መዓልቲ ሕጂ ስዒሩ ቻምፒዮን ተባሂሉ ገዝኡ እናኸደ ኣብ መኪኑ ኳሕኲሑ ሓደ ሰብ ያኸ ናይ መግቢ ይደሊ ኣለኹ ሓግዘኒ ይብሎ ማለት እዩ። ርእይ ተበሎ ክስተ ዲኻ ንስኻ ኢልዎ። ወክስተ እያ ይብሎ። መን እዩ እቲ ዝዕምፆ ዝነበረ ሰብ ኮይኑ ይፀንሕ። ዋው ትፈልጥ ዶ እስኻ ኣነ ክስተ ንእሽተይ ከለኹ ትዕምፀኒ ነርካ ኢልዎ። ክንዲ ገለ እዩ ዝኸውን ሕጂ እቲ ዝዕመፅ ዝነበረ። ፈሪሁ እቲ የቐንየለይ ኢልዎ። ብሰንክኻ ቦክሰር ቻምፒየን ክኸውን በቂዐ። ንዓኻ ክከላኸል ኢለ ዝጀመርኩዎ ኣብ ዝለዓለ ደረጃ ኣብፂእኒ ኢሉ ኩሉ ሓገዝ ገይሩሉ። ዝኾነ ፀገም ተደሊኻ ናባይ ምፃእ ክድግፈካ እየ፣ ሳላኻ እየ ኣብዚ በፂሐ ኢልዎ። ነቲ ቂምታ ነቲ ሕነ ምፍዳይ ዘይኮነ ዝዓበየ መልእኽቲ ኣብ ህይወቱ ሂብዎ ማለት እዩ። ነምበር 4፣ ሪግረት፣ ጣዕሳ ድማ ኣሎ። እዚ ሕጂ ኩሉ ግዜ ኣብ ዝተፈላለዩ ነገራት ኣብ ህይወትና ከዓ ንጠዓስ። Nothing else makes your life in the past quite like regret. If only are two dangerous words that can make you blind and stop you from living in the present. ኩልና ኣብ ህይወተይ ከምዚ እንተዝገብር ነይረ፣ ከምዚ እንተዝኸውን ነይሩ፣ ከምዚ እንተዝኸውን ነይሩ፣ ከምዚ እንተዘይፍፅም ነይረ እናበልና ብዙሕ ጣዕሳታት ኣለና ኣብ ህይወትና። እንታይ ግን ይገብረልና ጣዕሳ? ዋላ ሓንቲ እኮ ንቕይሮ የብልናን። ዝሓለፈ ሓሊፉ እኮ እዩ። እንታይ ግን ዝገብር ጣዕሳ? ነዛ ናይ ሕጂ ህይወት እውን ከይነስተኻኽል፣ ከይንሕጎስ፣ ከይንዕወት ኣብቲ ሕሉፍ ጌጋና ዝወሰናዮ ኣብኡ ከም ንነብር ይገብረና። ዋላ ሓንቲ ለውጢ ይምፅኣልናን። ናይ ሽዑ ክሳራ ጥራይ ዘይኮነ ንሕጅን ንመፃኢን ከም ንኸስር እዩ ዝገብረና። ምስትውዓል የድልዮ። ክትጠዓስ የብልካ ዝገበርካዮ ማለት ኣይኮነን፣ ግን ኣብኡ ምንባር እቲ ዝዓበየ ክሳራ ናይ ህይወት እሱ እዩ። ብፍላይ ኣብ ሪሌሽንሽፕ ወይ ኣብ ፍቕሪ ወይ ኣብ ሓዳር ዝተፈላለዩ ዓይነት ጣዕሳታት ይረኣዩ። ሓደ ካብኦም idealize a past relationship and being emotionally unavailable to anyone else። እንታይ እዩ እዚ ኸዓ? ኣብ ንእስነትካ ድያ ኣብ ሕሉፍ ፍቕሪ ዘጋጠመካ ንዕኡ ከም ሓደ ቅዱስ ሓደ ዝበለፀ ኣብ ህይወት ጌርካ ከምዚ ኮይና ነርና ከምዚ እኳ የጋጥመና ነይሩ ኢልካስ ነቲ ዘጋጠመ ምናልባት ሰብ ገዲፍካ ከይዱ እንተኮይኑ ኣብኡ ዘንብር ምክንያት የብልካ። እቲ ሰብ መሪፁ ከይዱ፣ it's okay። ፅቡቕ ምንባሩ እንታይ እየ ዝብል ኣነ? ፅቡቕ ፍቕሪ ኣብ ህይወትካ ኣሕሊፍካ እንተኮይንካ ክትሕጎስ ኣለካ። ኣትሊስት ፍቕሪ ኣስተማቒረ እየ ክትብል ኣለካ። እቲ ሰብ ተገዲፉካ እንተተፈላለየካ ብዝኾነ መንገዲ ግን ናይ ሕጂ ህይወት ክትገብር ኣለካ። ነቲ ሽዑ ዝነበረ ኣብኡ ጅሆ ኮይንካ ክትነብር የብልካ። ፅቡቕ ይኹን ሕማቕ ናይ ሕሉፍ ሕሉፍ እዩ። ፅቡቕ እንተኮይኑ ኣስተማቕሮ፣ ግን ኣብኡ ኣይትንበር። ሕማቕ እንተኮይኑ ከዓ የስ ክትርስዖ የብልካን፣ ግን ኣብኡ ከዓ ጅሆ ክትተሓዝ የብልካን። ካብኡ ተበጊስካ ንሓድሽ ህይወት ተበገስ። ካልኣይ ጣዕሳ ድማ you stay in a relationship to avoid future regrets። ኣብ ሓዳር ኣብ ፍቕሪ ዘሎ ሰባት ካ ክንደይ ኣለዉ፣ ካብኣ እንተተፈላለየኻ ከም ብሓድሽ ከይጠዓስ። ክትጠዓስ ኢኻ ኣታ ግደፍ፣ ኣታ ግደፍ ከይትጠዓስ። ግደፍ ብጣዕሳ ክትሞት ኢኺ። ኖ፣ ንኸይትጠዓስ ኢልካ ክትነብር የብልካን ኣብ ህይወት። እንድሕር ዘይሐጉሰካ ኮይኑ ትገድፎ። ኣይሓጎሰካ፣ ኦኬ፣ ሓዳራት ስለ ዘይተሓጎስካ ገለመለ ገዲፍኩሞ ኪዱ ማለት ኣይኮንኩን፣ ክንርዳእ ኣለና። ግን ንኸይጠዓስ ኢልካ ኣብ ሓደ ዘይትፈትዎ ነገር፣ ስራሕ ኣሎ ዘይትፈትዎ፣ ተኸይደ ስራሕ ምስ ኣንኩ ክጠዓስ ኢልካስ ነቲ ፅቡቕ ነገር ምህዳም ማለት እዩ። ስለዚ ኩሉ ግዜ ክነስተውዕል ኣለና። Regret the choices you've made፣ ከምኡ ድማ ምርጫታት ናይ ህይወትና ኩሉ ግዜ ድሕሪ ተመሊሶም ዘጣዕሱና ክኾኑ ይኽእሉ እዮም። ስለዚ ተጣዒስካ ዝመፅእ ነገር የለን። እታ ምኽሪ እንታይ እያ? Accept that you can't undo the past። ሕሉፍሲ ክትቅይሮ ኣይትኽእልን ኢኻ። ሕሉፍ ሓሊፉ እዩ። ካብቲ ሕሉፍ ተመሃር፣ ካብቲ ሕሉፍ ዝግባኣካ መልእኽቲ ወሲድካ ኣብ ፅባሕ ከተተግብሮ ፈትን። ነቲ ፅባሕ ከተተግብሮ ትደሊ ዘለኻ ድማ ሎሚ ጀምሮ። ናይ ፅባሕ ሕልሚ ይሃልኻ፣ ሎሚ ግን እቲ ስራሕ ክጅምር ኣለዎ፣ ፅባሕ ክጅምር ኣለዎ ኣይኮነን። ስለዚ that's important። ሓምሸይቲ ጾር ተሰኪምናዮ ንኸይድ ከዓ ፍርሂ። This is also another emotional baggage. Fear triggers our survival instincts. ፍርሂ ብመሰረቱ ጌጋ ኣይኮነን። ኣፈጣጥራና ከም ደቂ ሰባት ፍርሂ ኩሉ ግዜ ኣካላትና ንምክልኻል ሓንጎልና ዝጥቀመሉ መሳርሒ እዩ። ሕማቕ ነገር ተጋጢሙ ወይ ክትገጥሞ ወይ ክትሃድም ምርጫ ሂበካ ሓንጎልና። ስለዚ ብተፈጥሮ ፍርሂ ሕማቕ ኣይኮነን፣ ኣካላትና ዘድልዮ ነገር እዩ። እቲ ፀገም ግን ካብ ምንታይ ትፈርህ? ሓደ ሓደ ግዜ ነብሪ እንተመፂካ ክትፈርህ ግድን እዩ፣ ምክንያቱ ክበልዓካ ስለ ዝኽእል። ካልእ ነገራት ኣብ ህይወት ግን ከም ነብሪ ጌርና ንፈርሖ። ክቐትልውና፣ ክሃስዩና፣ ዋላ ሓንቲ ክገብሩና ዘይክእሉ ኣብ ብርቱዕ ፍርሂ። ንኣብነት ፍቕሪ ኣፍቂርካያ ኣለኻ፣ ሓንቲ ጓል ሓቲታትካ፣ ሓቲትካያ ኖ ኢላትካ፣ ትቐትለካ ድያ? ሽጉጥ ሒዛ ኣይትቐትለካን እያ፣ ወይ ኣይትኾንነካን እያ። ኣይደለካን እያ ኢላትካ፣ it's okay። ስለዚ እቲ ፍርሂ ሓቀኛ፣ እቲ ቀንዲ ዘፍርህን እቲ ኖርማል ኢማጂነሪ ፍርህን ኣይንፈላልዮን ኢና። ኩሉ ሓደ ዓይነት ፍርሂ ገይሩና ህይወትና ጅሆ ተታሒዙ ኣብ ፍርሂ ይነብር። ስለዚ ሕልምታትና ንኸይንበፅሖ ኩሉ ግዜ ሰባት ከይብሉኒ፣ ከይንዕቁኒ፣ ከይፀርፉኒ ኢልና ኣብ ፍርሂ ተኸልኪልና እቲ ንደልዮ ኣይንበፅሖን። ኪኖ ፍርሂ ድማ እዩ ዘሎ ኩሉ እቲ ንደልዮ ንሕና። ዓወት ዘድልየካ፣ ሓጎስ ዘድልየካ ኩሉ ካብ ፍርሂ ምስ ወፃእኻ እሞ ነቲ ዘድልየካ ምስ ገበርካ እዩ ዝመፅእ። ስለዚ ፍርሂ ሓደ ሓደገኛ ሕልምታት ናይ ደቂ ሰባት ዝሰርቕ ሓይሊ ስለ ዝኾነ ክእለ ዘለዎ እዩ። ንፍርሂ ክንሰግሮ እንተኾይና ኤክስፖዠር ወይ ከዓ ቅልዑነት፣ ኣብቲ ንሕና ከሐጉሰናን ክንዕወተሉ ንደልዮ ነገራት ክንከይድ ኣለና። ፍርሂ ኩሉ ግዜ እንታይ ዝገብረና? ኣብ ጸቢብ ዓለም ተዓቢጥና ኣብታ ገዛና ኣብታ ኣንጎሎና ክንነብር እዩ ዝደልየና። ምክንያቱ ሰባት ከይሪኡኻ ገለመለ እናበለ እዩ። ኪድ ውፃእ፣ ርኸብ ሰባት፣ ኣይበልዑኻን እዮም። ዝበልዑ ሰባት ኣይረኣናን ክሳብ ሕጂ። ወላ ንዓይ ነብሰይ ከምኡ እየ ዝብል። ኣብ ሓደ ኢቨንት ከይደሲ ካብ ሰባት ሃዲመ ዝበልዕ ሰብ እኮ የለን ዝዓርከይ እየ ዝብሎ ነብሰይ። ኪድ ኪድ ተራኸብ ምስ ሰብ፣ ዕልል። ስለዚ ኩሉ ግዜ ነብስና ከነተባብዓ ክንክእል ኣለና። ዘየድሊ ፍርሂ ከፍርሃና የብሉን። Open up a bit more and try new things። ነብስኻ ክፍት ኣብላ፣ ሓደሽቲ ነገራት ሓደሽቲ ሰባት ኣብ ምርካብ ድማ ተበገሲ፣ ተበገስ። ብሓፈሻ ናይ ሎሚ ተሰኪምናዮ ንኸይድ ዘለና ዘይርድኣና ብርቱዕ ጾር ከነራግፍ፣ ክንጉሕፎ እሞ ፍኹስ ብዝበለ ብኽፉት ርእሲ ሓድሽ ህይወት ንምጅማር ነቲ ጀሚርናዮ ዘለና ኣብ ምስልሳል ክሕግዘና ካብ ዝብል ዝተበገሰ እዩ። ንብዙሓት ካብ ሕብረተሰብና ትትንክፍ ኣርእስቲ እያ እዚኣ እሞ ምናልባት ትፈልጥዎም ሓውኹምን ሓፍትኹምን ክጠቕሞም ዝኽእል ሼር ግበሩሎም። ምናልባት ንዖም እውን ክሕግዝ ዝኽእል። እቶም ንመጀመርያ ኣብዚ ቻነል ትመፁ ዘለኹም ኣገዳሲት ቪድዮ በዚኣ ትጅምርዎ እንተለኹም ፅቡቕ እዩ። ነፍስና ንምፍታሽ እቲ ቀንዲ፣ ንኻልኦት ንምፍራድ ኣይኮነን። ብዙሕ ካልእ ከዓ ሃናፂ ትሕዝቶ ኣሎ። እተዉ፣ ተምሃሩ፣ በርብርዎ፣ ተጠቀሙሉ። እቶም ከም ወትሩ ተዓብዩ ዘለኹም ብዙሓት ድማ ከም ወትሩ ንዓይ ኣተባብዑኒ። እዛ ናይ ሎሚ ቪድዮ ድማ ዝውሰኽ ተለዋ ምሳኹም ትኸይድ ድያ ከመይ ረኺብኩማ ኣብ ኮሜንት ናትኩም ብምፅሓፍ ኩሉ ግዜ ፊድባክ ናትኩም ክትቡኒ ይፅበ ድሕሪ ምባል ናይ ሎሚ ኣርእስቲ ኣብዚ ወዲና ኣለና። ኣብ ካልእ ክሳብ ንራኸብ ደሓን ቀንዩ። ቻው።